ከመይ ኣምሲኹም ዝኸበርኩም ተዓዘብትና? ንሎሚ ምሸት ዝተዳለወ ዜና ውሽጢ ሃገርን ወጻእን ሒዝና ቀሪብና ኣለና። ኣንባቢ ሳምሶን ሃይለ። ቀንዲ ነጥብታት ዜና እንሆ። ፕረዚደንት ኢሳያስ ምስ መራሕቲ ሱዳን ኣብ ምድንፋዕ ክልተኣዊ ዝምድና ዘትዩ። ኤርትራ ተመክሮኣ ዘካፈለትሉ መበል 14 ኣህጉራዊ ዋዕላ ምምካት ምድረበዳነት ተዛዚሙ። ማሕበር ኣነስተቲስትስ ኤርትራ መስራቲ ጉባኤ ኣካይዱ። ኣብ ሓደ ካብ ቀንዲ ትካላት ምጽራይ ነዳዲ ስዑዲ ዓረብ ብዝተኻየደ መጥቃዕቲ ኣብ ንብረት ዕንወት ወሪዱ። ፕረዚደንት ቱርኪ ሚሳይል ኣሜሪካ ንምዕዳግ ዘተኮረ ናይ ቴሌፎን ዝርርብ ምስ ፕረዚደንት ትራምፕ ኣካይዶም። ጫካታት ኣማዞን ንምዕቃብ ኣሜሪካን ብራዚልን 100 ሚልዮን ዶላር ደገፍ ክገብራ ተመባጺዐን። ፕረዚደንት ኢሳያስ ኣብ ሱዳን ወግዓዊ ምብጻሕ ንምፍጻም ሎሚ ናብታ ሃገር ገይሹ። ምስ ኣቦ መንበር ልኡላዊ ባይቶን ቀዳማይ ሚኒስተርን ተራኺቡ ድማ ኣብ ምድንፋዕ ክልተኣዊ ዝምድናን ዞባዊ ምዕባለታትን ዘትዩ ኣሎ። ሱሌማን ዑስማን ዓቤ ንዝለኣኾ ዜናዊ ጸብጻብ ገረመስቀል ገረዝግሄር ከንብቦ እዩ። ኣቦ መንበር ልኡላዊ ባይቶ ጀነራል ዓብዱልፈታሕ ኣልቡርሃን ብዝገበረሉ ዕድመ መሰረት፣ ካብ ሎሚ ቀዳም 14 መስከረም ኣብ ሱዳን ናይ ክልተ መዓልታት ወግዓዊ ምብጻሕ ዝፍጽም ዘሎ ፕረዚደንት ኢሳያስ ኣፈወርቂ፣ ምስ መራሕቲ እታ ሃገር ኣብ ምድንፋዕ ክልተኣዊ ዝምድና፣ ዞባዊ ምዕባለታትን ሓበራዊ ኣገዳስነት ዘለዎም ካልኦት ጉዳያትን ዘተኮረ ዘተ ኣካይዱ። ፕረዚደንት ኢሳያስ ምስ ኣቦ መንበር ልኡላዊ ባይቶ ጀነራል ዓብዱልፈታሕ ኣልቡርሃን ኣብ ዝገበሮ ርክብ፣ ጀነራል ዓብዱልፈታሕ ንፕረዚደንት ኢሳያስ ስለቲ ካብ ነዊሕ እዋን ክጽበይዎ ዝጸንሑ ምብጻሕ ምስጋና ድሕሪ ምቕራብ፣ ድልውነት ሃገሩ ንምዕዛዝ ኩሉ መዳያዊ ዝምድና ምስ ኤርትራ ኣረጋጊጹ። ፕረዚደንት ኢሳያስ ብወገኑ፣ ህዝቢ ኤርትራ ንደገፍ ህዝቢ ሱዳን ኣብ እዋን ሓርነታዊ ቃልሲ ፍጹም ከም ዘይርስዖ ብምርግጋጽ፣ መሪሕነትን ህዝብን ሱዳን ን30 ዓመታት ዝቐጸለ ጸሊም መዋእል ንምብቃዕ ብዘመዝገብዎ ታሪኻዊ ዓወት ዮሃና ድሕሪ ምባል፣ ሳዕቤናት ናይቲ ኣብ ስልጣን ዝነበረ ስርዓት ዝተኸተሎ ዓንዳሪ ኣካይዳ ንሱዳን ጥራይ ዘይኮነ፣ ንመላእ እቲ ዞባ ዝተንከፈ ምንባሩ ኣብሪሁ። ክልቲኦም ወገናት ኣስዒቦም፣ ዝተኸስረ ዕድላት ንምኽሓስ ዘለዎም ድልውነት ድሕሪ ምርግጋጽ፣ ኣብ ቁጠባ፣ ንግዲ፣ ፖለቲካ፣ ዲፕሎማሲ፣ ጸጥታን ወተሃደራውን መዳያት ክልተኣዊ ዝምድናን ምትሕብባርን ከዕዝዙ፣ ንኣድማዒ ዞባዊ ውህደት ድማ ብሓባር ክሰርሑ ተረዳዲኦም። ምስ ቀዳማይ ሚኒስተር መሰጋገሪ መንግስቲ ሱዳን ዶክተር ዓብደላ ሓምዶክ ኣብ ዝተገብረ ርክብ ድማ፣ ኣብ ሰናይ ጉርብትናን ዝተመርኮሰ ታሪኻዊ ዝምድና ህዝብታት ኤርትራን ሱዳንን ኣልዒሎም ኣብ ዝዘተይሉ፣ ነዚ ሕውነታዊ ዝምድና ኣብ መዳያት ቁጠባ፣ ማሕበራዊ፣ ባህላዊ፣ ፖለቲካውን ካልእን መዳያት ብዝግበር ምትሕግጋዝ ምድርዑ እዋኑ ከም ዝኾነ ኣስፊሖም ተዘራሪቦም። ፕረዚደንት ኢሳያስ ኣፈወርቂ ሎሚ ኣብ ሰዓታት ንግሆ ኣህጉራዊ መዕርፎ ነፈርቲ ካርቱም ኣብ ዝኣተወሉ፣ ኣቦ መንበር ልኡላዊ ባይቶ ጀነራል ዓብዱልፈታሕ ኣልቡርሃን ብናይ ክብሪ ሰልፊ ዝተሰነየ ድሙቕ ኣቀባብላ ገይሩሉ። ኣብቲ ስነ ስርዓት ላዕለዎት ሰበ ስልጣን ልኡላዊ ባይቶን መሰጋገሪ መንግስትን ሱዳን፣ ከምኡ እውን ኣባላት ማሕበረ ኮም ኤርትራውያን ነበርቲ ካርቱም ተረኺቦም ነይሮም። ሚኒስተር ጉዳያት ወጻኢ ኣቶ ዑስማን ሳልሕን ኣማኻሪ ፕረዚደንት ኣቶ የማነ ገብረኣብን ምስ ፕረዚደንት ኢሳያስ ሓቢሮም ተጓዒዞም ኣለዉ። ብ2 መስከረም ዝተኸፍተን ኤርትራ ተመክሮኣ ዘካፈለትሉን መበል 14 ዋዕላ ውድብ ሕቡራት ሃገራት ንምምካት ምድረበዳነት ትማሊ ዓርቢ ተዛዚሙ። ብመልክዕ ጸብጻብ ንዝተዳለወ ትሕዝቶ ሚካኤል ሓድጎ ከቕርቦ እዩ። ኤርትራ ተመክሮኣ ኣብ ንጥፈታት ምግራብን ምትእትታው ብጸሓያዊ ጸዓት ዝሰርሕ እቶን ኣስመራን ዘካፈለትሉ መበል 14 ዋዕላ ውድብ ሕቡራት ሃገራት ንምምካት ምድረበዳነት ኣዋጅ ኒው ደልሂ ብምውጻእ ብ13 መስከረም ተዛዚሙ። ኣብዚ ካብ 2 መስከረም ኣብ ከተማ ኒው ደልሂ ህንዲ ክቃናዕ ዝቐነየን ካብ 197 ሃገራት ዝተፈላለያ ሃገራውያን ትካላትን ስነ ፍልጠታውያን ኣካላትን ዝተወከሉ ኣስታት 9000 ሰባት ዝተሳተፎን ሃገራዊ ዋዕላ፣ ኣብ ሚኒስትሪ ሕርሻ ብዋና ዳይሬክተር ክፍሊ ሕርሻዊ ኤክስቴንሽን ኣቶ ሕሩይ ኣስገዶም ዝተመርሐ ልኡኽ፣ ሓምላይ ሽፋን መሬት ናብ ንቡር ንምምላስ ኤርትራ ንእትኽተሎ ዘላ ዝተፈላለየ ኣገባባት ሓምላይ ወፍርታት ዘንጸባርቕ ብስእልን ምስልን ዝተሰነየ መግለጺ ኣቕሪቡ። ጎኒ ጎኒ እቲ ዋዕላ ልኡኽ ኤርትራ ንተመክሮ ኤርትራ ኣብ ዕቃበን ምሕደራን ባህርያዊ ጸጋታት፣ ከምኡ እውን ተራ ስነ ጥበብ ኣብ ምግራብ ምሕደራን ተፈጥራዊ ጸጋታትን ዘተኮረ ኣነቓቓሒ መብርሂ ድሕሪ ምሃብ፣ ምድረ በዳነት ሓበራዊ ብድሆ ስለ ዝኾነ፣ ብሓበራዊ ጻዕርን ምትሕግጋዝን ንምምካቱ፣ ውህደትን ምትሕግጋዝን ኩለን ሃገራት ወሳኒ ከም ዝኾነ ኣገንዚቡ። ልኡኽ ኤርትራ ብተወሳኺ፣ ብ12 መስከረም ምስ ፈጻሚ ጸሓፊ ትካል ምምካት ምድረ በዳነት ሕቡራት ሃገራት ሚስተር ኢብራሂም ቲያው ብምርኻብ፣ ኤርትራ ምድረ በዳነትን ምድካይ መሬትን ንምምካት ተሰላስሎ ኣብ ዘላ ንጥፈታትን ገስጋሱን ምሕደራ ማይ ኩዖታት ብደረጃ ስድራ ቤት ዝካየድ ውሁድ ሕርሻዊ ንጥፈት፣ ምትእትታው ብጸሓያዊ ጸዓት እትሰርሕ እቶን፣ ከምኡ እውን ምስ ኣገደስቲ መሻርኽቲ ኣካላት እተካይዶ ምትሕብባርን ውጽኢቱን ዘተኮረ ዘተ ኣካይዱ። ኤርትራ ኣብቲ ዋዕላ ዘቕረበቶ ብድምጽን ተንቀሳቓሲ ስእልን ከምኡ እውን ፖስተራትን ቅብኣታትን ዝተሰነየ ትሕዝቶ ኣድናቖት ተሳተፍትን ማዕከናት ዜናን ከም ዝረኸበ ይዝከር። ማሕበር ኣነስተቲስትስ ኤርትራ ካብ መላእ ሃገር ዝተወከሉ ሞያውያን ናይቲ ዓውዲ ኣብ ዝተረኽብሉ ሎሚ 14 መስከረም ኣብ ሆቴል ኣስመራ ፓላስ መስራቲ ጉባኤ ኣቃኒዖም። ጋዜጠኛ ሳሙኤል ሃብተሚካኤል ጸብጻብ ኣዳልዩ ኣሎ፣ ሻም ተወልደ ከንብቦ እዩ። ኣብቲ ድሕረ ባይታ እቲ ሞያ ኣብ ሃገርናን ዓለምን ኣገዳስነት ጥርናፈን ምቋም ማሕበርን ተራ ሞያውያን ኣነስቴዝያ ኣብ ሓርነታዊ ቃልሲ ዝምልከት መብርሂ ዘቕረብሉ ኣጋጣሚ፣ ተሳተፍቲ ኣብ ዕላማታት ማሕበር፣ ኣበርክቶ ኣነስተቲስትስ ኣብ መዳይ ጥዕናን ኣገዳስነት ዘቑምዎ ማሕበርን ከምኡውን ኣብ ንድፊ ቅዋም ማሕበር ዘተ ኣካይዶም። ኣብ ሚኒስትሪ ጥዕና ግዝያዊ ዋና ዳይሬክተር ክፍሊ ፖሊስን ውጥንን ምምዕባል ዓቕሚ ሰብ ዶክተር ብርሃነ ደብሩ ንሚኒስተር ጥዕና ወኪሉ ኣብ ዘስምዖ ቃል፣ ምምስራት ማሕበር ዋላ እኳ ደንጉዩ እንተኾነ፣ እቲ ጉባኤ ንሙያ ኣነስቴዝያ ማለት ሕክምናዊ ምድንዛዝ ናብ ሓድሽ መድረኽ ዘሰጋግር ምዃኑ ብምጥቃስ የውሃናኡ ገሊጹ። ኣብ መወዳእታ ተሳተፍቲ ብሓሙሽተ ኣባላት ዝቖመት ፈጻሚት ኮሚቴን ወከልቲ ኣብ ዞባታትን መሪጾም። ኣብቲ መስራቲ ጉባኤ ላዕለዎት ሰብ መዚ መንግስቲ፣ ወከልቲ ኣብ ትሕቲ ጽላል ሚኒስትሪ ጥዕና ዝነጥፋ ሞያውያን ማሕበራት ከምኡውን ዕዱማት ኣጋይሽ ተረኺቦም ነይሮም። ግዝያዊ ኣቦ ወንበር ማሕበር ኣቶ ሚካኤል በራኺ ንኤሪና ኣብ ዝሃቦ ሓበሬታ፣ ሸቶታትን ተልእኾን ማሕበር ምርግጋጽ ደረጅኡ ዝሓለወን ጽፈት ዘለዎን ስራሕ ኣነስቴዝያ፣ ምምዕባል ሞያዊ ክእለትን ፍልጠትን ኣባላት፣ ምርግጋጽ ህላወ መሰረታዊ ናውቲ ስራሕን ቀረባትን፣ ከምኡውን ምትብባዕ ስነ ፍልጠታዊ መጽናዕትታት ከም ዘጠቓልል ኣብሪሁም። ቀዳማይ ዕላምኡ ነቶም ኣብ ዝተፈላለየ ቦታታት ኮይኖም ነቲ ናይ ኣነስተዝያ ሰርቪስ ዝህቡ ዘለዉ ሰብ ሞያ ንዖም ኣኻኺብካ ሓደ ዓይነት ኢንተግሬሽን ወይ ድማ እቲ ውህደት ንምህላው ዝሓገዘ ኮይኑ፣ ብኡ ንብኡ ድማ ገለ ካብቶም ኣብኡ ጠቒስናዮም ዘለና ዕላማታት ድማ ሓደ ብቕዓት ወይ ድማ እቲ ዓቕሚ ናይቲ ሰብ ክብ ንምባል፣ እዚ ብመልክዕ ኮንፈረንስ ክኸውን ይኽእል፣ ሲምፖዚየም ኣዳገበርካ ክኸውን ይኽእል፣ ኦር ንእሽ ዝበለ ወርክሾፓት ኮይኑ ሓደ ዓይነት ቋንቋ ርድኢት ናይቲ ሞያ ክህልዎ ኩሉ ሰብ እዚ ንምግባር እዩ። ካልኣይ ምዕሩይ ዝኾነ ዝርግሐ ናይቲ ፍልጠትን ካልኣይ ድማ ናይቲ ደረጃ ናይ በፂሕዎ ዘላ ኣነስተዝያ፣ ሳልሳይ ስታንዳርድ ምሕላው ምስቲ ካልእ ዓለም በፂሓቶ ዘላ ከመይ ጌርና ፊት ንገብር፣ ኣብ ከመይ ስቴት ከለና ንብል፣ ነዚን ኩሉን ንምምዝዛም ተባሂሉ ዝቖመት ማሕበር እያ። ማሕበር ኣነስቴቲስትስ ኤርትራ ካብ ወርሒ ጥቅምቲ 2018 ብመንግስቲ ኤርትራ ወግዓዊ ተፈላጥነት ዘለዎ ሞያዊ ማሕበር እዩ። ኣብ መላእ ሃገር ካብ ዝርከባ ልዕሊ 100 ናይ ካልኣይ ደረጃ ኣብያተ ትምህርቲ ዝመጹ ተምሃሮ ናይ 12 ክፍሊ ትምህርቶም ናብ ዝዛዘሙላ ቤት ትምህርቲ ዋርሳይ ይከኣሎ ሳዋ ንዝተመደቡ 125 ሓደስቲ መምህራን ስልጠና ተዋሂቦም። ዕላማ እቲ ስልጠና ካብ 3 ክሳብ 9 መስከረም ዝተዋህበ ስልጠና፣ እቶም ሓደስቲ መምህራን ኣብ ኮለጃት ንዝቐሰምዎ ክልሰ ሓሳባዊ ትምህርቲ ብግብራዊ ፍልጠት ብምድራዕ ኣብ መስርሕ ምምሃርን ምስትምሃርን ለውጢ ንምምጻእ ምዃኑ ተሓቢሩ። እቲ ስልጠና ሌላ ምስ ሞያ ምምህርናን ፖሊሲ ትምህርትን፣ መምህር ከዘውትሮም ዘለዎ ብሉጻት ባህርያት፣ ምሕደራን ምቁጽጻርን ክፍሊ፣ ኣቀራርባን ኣገባብን ውጥን ምህሮ፣ ኣገባብ ምዘናን ምግምጋምን መስርሕ ትምህርቲ፣ ምስፋሕን ምትእትታውን ንተምሃራይ ዘማእከለ ኣገባብ ኣመሃህራ፣ ከምኡውን ስነ ምግባር መምህር ኣብ ዝብሉ ዛዕባታት ዘተኮረ ነይሩ። ርእሰ መምህር ቤት ትምህርቲ ካልኣይ ደረጃ ዋርሳይ ይከኣሎ መምህር ርእሶም ገብረሂወት ንሰልጠንቲ ኣብ ዝሃቦ ቃል፣ ንእትህቦ ትምህርቲ ብዝግባእ ናብ ተምሃሮ ንምትሕልላፍ ጥበብን ትዕግስትን ዝሓትት ስለ ዝኾነ፣ ነፍሲ ወከፍ መምህር ነዚ ጥበብ እዚ ክውንኖ ከም ዝግባእ ብምጥቃስ፣ መምህር ንምድላው ውጥን ምህሮ ቀዳምነት ካብ ንጥፈታቱ ሰሪዑ ክሰርሓሉ እንተዘይክኢሉ፣ ነቲ ዝደልዮ ዕላማ ክወቅዕ ከም ዘይክእል ኣገንዚቡ። መምህር ከም ወላድን ኣላይን መጠን ንኹሎም ተምሃሮኡ ብማዕረ ንኽሳተፉ ዕድል ክህቦም ብምልባው፣ ሞያ ምምህርና ናይ ካልኣይ ናይ ሕልና ስራሕ ስለ ዝኾነ፣ ብቑዕ ሰብ ንምህናጽ ተሰኪሞሞ ንዘለዉ ረዚን ሓላፍነት ብዝግባእ ኣለልዮም፣ ሞያዊ ኣበርክቶኦም ንምዕዛዝ ከይተሓለሉ ክሰርሑ ኣዘኻኺሮም። ሰልጠንቲ ብወገኖም ዝተዋህቦም ስልጠና ኣዝዩ ሓጋዚ ከም ዝኾነ ብምጥቃስ፣ ተሰኪሞሞ ንዘለዉ ረዚን ሓላፍነት ኣብ ባይታ ንምትርጓምን ሞያዊ ተልእኾኦም ንምዕዋትን ኣበርቲዖም ከም ዝሰርሑ ኣረጋጊጾም። ዝተዓዘብዎ መደባት ህንጸትን ልምዓትን ንዝያዳ ስራሕ ድርኺት ዝፈጥር ምዃኑ ብ6ን 7ን መስከረም ኣብ ዞባ ደቡብ ናብ ዝርከብ ልምዓታውን ታሪኻውን ቦታታት ዑደት ዘካየዱ መንእሰያት ሰራሕተኛታት ዞባ ዓንሰባ ሓቢሮም። እቶም ዲጋታት ጣዖራን ምስላምን ኣብ ከባቢኡ ዝሰላሰል ዘሎ ሕርሻዊ ልምዓትን ከምኡውን ኣብ መስርሕ ዝርከብ መስመር ተራ እምኒ ደቀምሓረ፣ ታሪኻዊ ቦታ ቆሓይቶን ዛዛሚ ኲናት ዝተኻየደሉ ግንባር ደቀምሓረን ዝበጽሑ ልዕሊ 200 መንእሰያት በቲ ብውሽጣዊ ዓቕምታት ዝተሰላሰለ መደባት ዕግበቶም ገሊጾም። ዑደተኛታት ካብ ንኡስ ዞባታት ገለብ፣ ሓጋዝ፣ ሃበሮን ዒላ በርዒድን ዝተዋጽኡ እዮም። ሓላፊ ሃማመተኤ ዞባ ዓንሰባ መንእሰይ ኣዛዝ በረኸት ኣብ ኣብ ዝሃቦ ሓበሬታ፣ እቲ ዑደት ኣፍልጦ ናይቶም መንእሰያት ኣብ ምስፋሕን ንቕሓቶም ኣብ ምብራኽን ዘለዎ ኣስተዋጽኦ ቀሊል ከም ዘይኮነ ብምሕባር፣ መንእሰያት እተን ዝተረፋ ንኡሳን ዞባታት ኣብ መጻኢ ተመሳሳሊ ዑደት ከካይዱ መደብ ተታሒዙ ከም ዘሎ ኣብሪሁ። ኣቐዲሙ ኣብ መላእ ዞባ ዓንሰባ ኣብ እትርከብ ታሪኻዊ ቦታታት ተመሳሳሊ ዑደት ከም እተኻየደ ወኪል ኤሪና ሓቢሩ። ዝኸበርኩም ተኸታተልቲ፣ ዝስዕብ ዜና ሃገራት ወጻኢ እዩ። ምሳና ጽንሑ። ዕጡቓት ሓይልታት ሑቲን ናይ የመን ብ14 መስከረም ወጋሕታ ኣብ ልዕሊ ሓደ ካብ ቀንዲ ትካላት ምጽራይ ነዳዲ ስዑዲ ዓረብ ብዘካየድዎ መጥቃዕቲ ሰብ ኣልቦ ነፈርቲ ብዝሰዓበ ባርዕ ኣብ ንዋት ጉድኣት ከም ዝወረደ ተቓሊሖም። ብመሰረት ኣብ ስዑድያ ዝመደበራ ቴሌቪዥን ኣል ዓረብያ፣ እቲ ኣብ ምብራቓዊ ዞባ ዳህራን ብዝተፈጸመ መጥቃዕቲ ዝተላዕለ ባርዕ ሰዓታት ድሕሪ ዝወሰደ ስራሓት መጥፋእቲ ሓዊ ኣብ ትሕቲ ቁጽጽር ክውዕል ክኢሉ ኣሎ። እንተኾነ ግን፣ ብዛዕባ ዝወረደ ዕንወት ዝጥቀስ ዝተዋህበ ወግዓዊ መግለጺ የለን። እቲ ትካል ሓደ ካብ ቀንዲ ትካላት መጻረዪ ነዳዲ ስዑድያ ብምዃኑ፣ ዋጋ ነዳዲ ኣብ ዓለማዊ ዕዳጋ ብኣሉታ ክጽሎ ከም ዝኽእል እዮም ምስቲ ኩነታት ቅርበት ዘለዎም ተንተንቲ ዝሕብሩ። ሚኒስትሪ ውሽጣዊ ጉዳያት ስዑድያ ኣብ ዘውጽኦ መግለጺ፣ ነቲ መጥቃዕቲ ብምኹናን፣ ዝተኸስተ ባርዕን ነትጉን ምሉእ ብምሉእ ኣብ ትሕቲ ምቁጽጻር ከም ዝወዓለ ብምጥቃስ፣ ዝወረደ ዕንወት እውን ኣዝዩ ፈኲስ ምዃኑ እዩ ሓቢሩ ዘሎ። ኣሜሪካ እትርከበን ሓያሎ ሃገራት ነቲ መጥቃዕቲ ኮኒነንኦ ኣለዋ። ፕረዚደንት ቱርኪ ጣይብ ኤርዶጋን ሃገሩ ሚሳይል ፓትሪዮት ናይ ኣሜሪካ ንምዕዳግ ዘተኮረ ናይ ቴሌፎን ዝርርብ ምስ ፕረዚደንት ዶናልድ ትራምፕ ከም ዘካየደ ሓቢሮም። ክልቲኦም መራሕቲ ጎኒ ጎኒ እቲ ኣብዚ ወርሒ እዚ ዝቃናዕ ኣኼባ ሓፈሻዊ ባይቶ ውድብ ሕቡራት ሃገራት ተራኺቦም ብዛዕባ እቲ ጉዳይ ክዘራረብሉ ምዃኖም ፕረዚደንት ኤርዶጋን ኣፍሊጡ ኣሎ። ቱርኪ S-400 ዝተሰምየ ጸረ ሚሳይል ሩስያ ድሕሪ ምዕዳጋ ምስ ምምሕዳር ፕረዚደንት ትራምፕ ከም ዘይተቓደወት ዝጠቕሱ ጸብጻባት፣ ምስ ኣሜሪካ ሓድሽ ናይ ሸመተ ኣጽዋር ስምምዕ እንተኸቲማ፣ እቲ ኩነታት ክሃድእ ከም ዝኽእል ይእምቱ። ኣሜሪካ ድሕሪ እቲ ዝተፈጥረ ዘይምቅዳው፣ ንቱርኪ ክትሸጠላ ወጢና ዝነበረት F-35 ዝዓይነተን ዘመናውያን ናይ ውግእ ነፈርቲ ከም ዝሰረዘቶ እውን ይግለጽ። ብዘይካዚ፣ ምምሕዳር ፕረዚደንት ትራምፕ ብሰንኪ ሸመተ ጸረ ሚሳይል ሩስያ ኣብ ልዕሊ ቱርኪ እገዳ ከጽንዕ ከም ዝኽእል ክገልጽ ምጽንሑ ጸብጻባት ይጠቕሱ። እዚ ከምዚ ኢሉ እንከሎ፣ ፕረዚደንታት ኣሜሪካን ቱርክን ኣብ ከተማ ኒውዮርክ ከካይድዎ ወጢኖም ኣብ ዘለዉ ርክብ፣ ብጉዳይ ሶርያ ብሓፈሻ ኣብ ምምስራት ካብ ውግእ ናጻ ዝኾነ ዞባ ድማ ብፍላይ ክዘራረቡ መደብ ከም ዘለዎም ተገሊጹ። ጫካታት ኣማዞን ንምዕቃብ ኣሜሪካን ብራዚልን 100 ሚልዮን ዶላር ደገፍ ክገብራ ተመባጺዐን። እቲ መብጽዓ ሚኒስተራት ጉዳያት ወጻኢ ክልቲአን ሃገራት ብ13 መስከረም ኣብ ኣሜሪካ ኣብ ዘካየድዎ ርክብ እዩ ተዘትዩ። እቲ መብጽዓ ተግባራዊ እንተኾይኑ ብሓደጋ ባርዕ ንዝዓነወ ክፋል እቲ ጫካ ናብ ንቡር ንምምላስ ከምኡ እውን ኣብ ምዕቃብ ስነ ህይወታዊ ብዙሕነት እወታዊ ተራ ከም ዝህልዎ ተገሊጹ። እቲ መጠን ገንዘብ ጫካታት ኣማዞን ንምዕቃብ ኣብዚ ዓመት እዚ ካብ ዝተኣትዎ መብጽዓታት ዝዓበየ ምዃኑ እዮም ጸብጻባት ዝሕብሩ። ብራዚል ዝሓለፈ ወርሒ ነሓሰ ብሃገራት ጉጅለ ሸውዓተ ንዝተኣትወ ናይ 22 ሚልዮን ዶላር ሓገዝ ፖለቲካዊ መልእኽቲ ከም ዝነበሮ ብምውቃስ ከም ዝነጸገቶ ዝፍለጥ እዩ። ዝሓለፈ ወርሒ ኣብቲ ጫካ ዝተኸስተ ሓደጋ ባርዕ መሮር ኣህጉራዊ ዛዕባ ኮይኑ ከም ዝነበረ ጸብጻባት ይሕብሩ። ብስፍሓቱ ብደረጃ ዓለም ኣብ ቀዳማይ ደረጃ ዝስራዕ ጫካታት ኣማዞን ክሊማዊ ለውጢ ኣብ ምግታእ ልዑል ተራ ክጻወቱ ካብ ዝኽእሉ ኣከባብያዊ ጸጋታት ሓደ ምዃኑ እዩ ዝሕበር። ኬንያ ንፈለማ ግዜ ብመልክዕ ክታበት ዝውሰድ መድሃኒት ሕማም ዓሶ ጀሚራ። እዚ ኣብ ትሕቲ 2 ዓመት ዝዕድሚኦም ቆልዑ ተጀሚሩ ዘሎ ክታበት ውጽኢታዊ ኮይኑ እንተተረኺቡ ብሰፊሑ ክተኣታቶ ምዃኑ ሰብ መዚ ጥዕና ኬንያ ሓቢሮም ኣለዉ። ኬንያ ኣብ ኣፍሪቃ ብመልክዕ ክታበት ዝውሰድ መድሃኒት ሕማም ዓሶ ዝጀመረት ሳልሰይቲ ሃገር ኮይና ኣላ። ጋናን ማላውን ነዚ ሓድሽ ክታበት ኣቐዲመን ዝጀመራ ሃገራት ኣፍሪቃ ምዃነን ጸብጻባት የረድኡ። ብመሰረት ጸብጻባት ውድብ ጥዕና ዓለም ኣብ ነፍሲ ወከፍ 2 ደቂቕ ብደረጃ ዓለም ሓደ ቆልዓ ብሕማም ዓሶ ይመውት። ኣብ ደቡባዊ ሸነኽ ስጳኛ ብርቱዕ ዝናብ ዘስዓቦ ሓደጋ ዕለቕለቕ ሰብኣውን ንዋታውን ክሳራታት ኣውሪዱ። በቲ ባህርያዊ ሓደጋ ብውሕዱ ሽዱሽተ ሰባት ከም ዝሞቱን ዛጊት ቁጽሮም ዘይተፈልጠ ደሃዮም ጠፊኡ ከም ዘሎን ሰብ መዚ ስጳኛ ሓቢሮም ኣለዉ። ብሰንኪ እቲ ዕለቕለቕ ኣብ ትሕተ ቅርጺ ከቢድ ዕንወት ከም ዝወረደ ዝገለጹ እቶም ሰበ ስልጣን፣ ብሰንኩ ኣሽሓት ሰባት ካብ መንበሪኦም ከም እተመዛበሉ ኣረዲኦም። ኣብቲ ከባቢ ዝወቅዕ ዘሎ ዝናብ ነዚ ሳልስቲ እዚ ክቕጽል ከም ዝኽእል ዝኣመቱ ክኢላታት ሜትሮሎጂ ስጳኛ፣ ኩለንትናዊ ክሳራታት ከይዛይድ ስግኣቶም ይገልጹ። ናይ መወዳእታ ዜና። ኣብ ሲንጋፖር ኣብ ዝሓለፈ 3 ዓመታት ካብ ዝተኸስተ ተመሳሳሊ ተርእዮታት ክብረ ወሰን ዝሓዘ ብከላ ኣየር ተኸሲቱ ከም ዘሎ ማዕከናት ዜና ገሊጸን። እቲ ንሕርሻዊ ንጥፈታት ዝኸውን ቦታ ንምድላው ተባሂሉ ብዝካየድ ቆጥቋጥ ናይ ምቅጻል ተግባራት ከም ዝሰዓበ ዝግለጽ ዘሎ ብከላ ነታ ሃገር ብኸቢድ ትኪ ዓብሊኽዋ ከም ዘሎ ተሓቢሩ። እቲ ተርእዮ ኣብ ምእታው ወቕቲ ሓጋይ ብሰንኪ ምቅጻል ጫካታት ዝጠንቁ ብከላ ኣየር ኣብ መንጎ ሃገራት ደቡባዊ ምብራቕ ኤስያ ክፍጠር ንዝጸንሐ ምትፍናን ኣዕሪግዎ ከም ዘሎ እዩ ዝግለጽ። ብመሰረት ጸብጻባት ቀንዲ ጠንቂ ናይዚ ኣብ ሓያሎ ሃገራት ርሑቕ ምብራቕ ኤስያ ዝኽሰት ከቢድ ብከላ ኣየር ኣብ ጫካታት ኢንዶኔዥያ ዝነጥፉ ሓረስቶት ዘካይድዎ ናይ ምቅጻል ጫካታት መስርሕ ምዃኑ ድማ የረድኡ። እቲ ተርእዮ ኣብ ቀንዲ ቁጠባዊ ኣታዊ ሃገራት ዞባ ዝኾነ ኢንዱስትሪ ቱሪዝምን መጓዓዝያ ነፈርትን ብቐሊል ዘይግመት ኣሉታዊ ጽልዋ ከም ዘለዎ እዮም ጸብጻባት እተን ሃገራት ዘመልክቱ። ዝኸበርኩም ተኸታተልቲ፣ ነዚ ዕለት ዝተዳለወ ዜና ተዛዚሙ ኣሎ። ብሩኽ ምሸት።